ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣሜሪካ ናብ ኤርትራ ዘቕረበቶ ጻውዒት፣ ብዛዕባ ኣብ ሱዳን ቱኒዝያን ዘለዉ ኤርትራውያን ዘሎ ሓበሬታ፣ ሱዳን ንኢትዮጵያ ዘቕረበቶ ተቃውሞ፣ ኣብ ኢትዮጵያ ክልል ኦሮምያ ዘጋጠመ መጥቃዕቲ፣ ሩስያ ብጉዳይ ዩክሬን ወሲዳቶ ዘላ ስጉምትን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ሚኒስትር ዜና ኤርትራ የማነ ገብረ መስቀል፣ ኤርትራ ነቲ ብካልኦት ሃገራት ዝኽበር ልኡላውነትን ግዝኣታዊ ሓድነትን ምኽባር ሃገራት፣ ከምኡ ድማ መሰል ሃገራት ናጻ ጸጥታዊ ቅርጺ ክነጥፋ እንዳ ኣኽበረት ኣብ ልዕሊኣ እገዳ ተነቢሩ ኢሉ ድሕሪ ምጽሓፉ፣ ኣሜሪካ ብመንገዲ ኣብ ኣስመራ ዝርከብ ኤምባሲኣ ጌራ ሚኒስተር ዜና ኤርትራ የማነ ገብረ መስቀል ካብ ሓቂ ዝረሓቐ ሓበሬታ ኣብ ትዊተር ዘርጊሑ ኣሎ ብምባል፣ ኤርትራ ሰራዊታ ካብ ሰሜን ኢትዮጵያ ብህጹጽን ጠቕሊላን ክተውጽእ ጻውዒት ኣቕሪባ። ኤምባሲ ሕቡራት መንግስታት ኣሜሪካ ኣብ ኣስመራ ኣብ መግለጺኡ፣ ሕቡራት መንግስታት ኣሜሪካ ኣብ ልዕሊ ህግደፍ፣ ሰራዊት ኤርትራ፣ ከምኡ ድማ ኣብ ልዕሊ ካልኦት ነቲ ግጉይ ምትእትታው ሰራዊት ኤርትራ ኣብ ናይ ሰሜን ኢትዮጵያ ግጭት ዝመወሉ ውልቀ ሰባትን ትካላትን እያ እገዳ ኣንቢራ ድሕሪ ምባል፣ ላዕለዋይ ዓቃቢ ሕጊ ኢትዮጵያ ሰራዊት ኤርትራ ኣብ ሰሜን ኢትዮጵያ ሰፊሕ በደላት ከም ዝፈጸመ፣ ሰብኣዊ ሓገዛት ከም ዝዓገተን ኤርትራውያን ስደተኛታት ብሓይሊ ናብ ኤርትራ መሊሱ እዩ ብምባል፣ እቲ እገዳ ኣብ ልዕሊ ሰራዊት ኤርትራ ከምኡ ድማ ህግደፍ ካልኦት መወልቲ ትካላትን ጥራይ ምዃኑ እዩ እዚ ኤምባሲ ሓቢሩ ዘሎ። እዚ ኤምባሲ ኣብ መወዳእታ፣ ኣሜሪካ ሰራዊት ኤርትራ ካብ ሰሜን ኢትዮጵያ ክወጽእ ከም እትጽውዕ ክጽሕፍ እንከሎ፣ ቀጻልነት ህላወኦም ከኣ ነቲ ዘሎ ሕማቕ ሰብኣዊ ቅልውላው የጋድድ፣ ነቲ ብመንገዲ ዘተ ክርከብ ዝድለ ፍታሕ የተዓናቕፍን እዩ ዘሎ ብምባል ጽሒፉ እዩ ዝርከብ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ፣ መንግስቲ ክሳብ ሕጂ ምስ ህወሓት ይኹን ካልኦት ሓይልታት ዝጀመሮ ዝርርብ ከም ዘየለ ገሊጹ። እቲ ቀዳማይ ሚኒስትር ባይቶ ተወከልቲ ህዝቢ ኢትዮጵያ ሎሚ ኣብ ዘካየዶ ሳልሳይ ህጹጽ ኣኼባ ተረኺቡ፣ ካብ ኣባላት እቲ ባይቶ ንዝቐረበሉ ሕቶታት ቆጠባ፣ ፖለቲካን ማሕበራዊ ጉዳያትን እታ ሃገር መብርሂ ሂቡ ኣሎ። ካብ ዝሓለፈ ወርሒ ጀሚሩ ኣብ መንጎ መንግስቲ ፈደራልን መራሕቲ ህወሓትን ዝርርብ ከም ዝተጀመረ፣ ተስፋ ዝህቡ ምዕባለታት ክረኣዩ ከም ዝጀመረን መራሕቲ ትግራይን ውድብ ሕቡራት ሃገራትን ክገልጹ ጸኒሖም እዮም። ቀዳማይ ሚኒስትር ኣብይ ኣሕመድ ብዛዕባ እዚ ንመጀመርታ እዋን ርእይቶ ክህብ እንከሎ፣ ክሳብ ሕጂ ዝተገብረ ዝኾነ ይኹን ዝርርብ ከም ዘየለ እውን ሓቢሩ። ብዛዕባኡ ክዝረብ ይሰምዕ እየ፣ ግን ክሳብ ሕጂ ዝገበርናዮ ዝርርብ የለን። ኣይገበርናን ማለት ግን ኣይክህሉን ማለት ኣይኮነን ክብል ተዛሪቡ። ኣብ መወዳእታ ወርሒ ጥሪ ዶክተር ደብረጽዮን ገብረ ሚካኤል መራሕቲ እቲ ክልልን መንግስቲ ፈደራልን ናብ ልዝብ ንኽመጹ ዝግበሩ ዲፕሎማስያዊ ጻዕርታት ምዕባለ ከርእዩ ከም ዝጀመሩ ንማዕከን ዜና ቢቢሲ ተዛሪቡ ነይሩ እዩ። ንሱ ኣብቲ ዘረብኡ፣ ምስ መንግስቲ ፈደራል ክንዘራረብ ጀሚርና ኣለና። ብመንጎኛታት ዝግበር ዝርርባት ርክባትን ኣለዉ እዮም። ኣብዚ ዝረኣዩ ዘለዉ ምዕባለታት እውን ኣለዉ። ግን እቲ ዲፕሎማስያዊ ጻዕሪ ፍረ ንኸምጽእ ንጽበ ኣለና ምባሉ ይዝከር። ኣብ መጀመርታ ሰሙን እዚ ወርሒ ኣብ ሰሜን ኢትዮጵያ ዑደት ዝገበረት ምክትል ዋና ጸሓፊ ውድብ ሕቡራት ሃገራት ኣሚና መሓመድ እውን ንጋዜጠኛታት ኣብ ዝሃበቶ መግለጺ፣ ኣብ መንጎ ክልቲኦም ሓይልታት ልዝብ ክካየድ ከም ዝጸንሐን ቀጻልነት ከም ዘርኣየን ተዛሪባ እያ። ቀዳማይ ሚኒስትር ኣብይ ኣሕመድ ዋላ እውን ክሳብ ሕጂ ዝተጀመረ ልዝብ እንተዘይሃለወ፣ እታ ሃገር ኣትያቶ ንዘላ ቅልውላው ንምፍታሕ ካብቲ ጸገም ንምውጻእን ግን ኣማራጺ መንገዲ ንምንዳይ ኣገዳሲ ከይኮነ ከም ዘይተርፍ እዩ ኣንፊቱ። ኢትዮጵያ ንምውሓስ ገንዘብናን ህይወትናን ነወፊ እንተኾይና፣ ኢትዮጵያ ንምውሓስ ስምዒትና ግትእ ኣቢልና ምዝርራብ ዝከኣል እንተኾይኑ፣ ሕጉስ ኮይንካ ምርኣይ ጽቡቕ እዩ ኢሉ። ብተወሳኺ ናይ ሰላም ኣማራጺ እንተሃልዩ፣ ህወሓት ኲናት ጠጠው ዘብል እንተኾይኑን ዘተ ብኣወንታ ዝርእዮ ጉዳይ ከም ዝኾነ ዝገለጸ እቲ ቀዳማይ ሚኒስተር፣ ንሰላም ተስፋ ንምሃብ ብቂምን ጽልእን ሃገር ዝጠፍኣሉ መንገዲ ከይንገብር እቲ ጉዳይ ተጠንቂቕና ክንርእዮ ኣለና። ኣነ ዘተ ዝብሎ ድማ ሓቋፊ ሃገራዊ ዘተ እዩ ኢሉ። ነዚ ድማ ትማሊ ብባይቶ ወከልቲ ህዝቢ ዝጸደቐ ኮሚሽን ሃገራዊ ዘተ ሓጋዚ ተራ ክህልዎ ከም ዝኽእልን ኣብታ ሃገር ዝረኣዩ ንሓድሕዶም ዘይቃደዉ ታሪኻውያን ፖለቲካውያን ጎነጻት ክፍትሑ ከም ዝስራሕ ኣመልኪቱ። ኣብ ሃገረ ቱኒዝያ ኤርትራውያን ስደተኛታት ዝርከብዎም ካብ ዝተፈላለያ ሃገራት ዝመጹ ስደተኛታት፣ እቲ ክሕግዞም ዝግብኦ ትካል ስደተኛታት ውድብ ሕቡራት ሃገራት ግቡኡ ኣየማልአን ብምባል፣ ክሳብ ሕጂ ንሸሞንተ መዓልታት ኣብቲ ኣብ ዘርዚስ ከምኡ ድማ መደኒን ዝርከብ ኣብያተ ጽሕፈት ትካል ስደተኛታት ውድብ ሕቡራት ሃገራት ተቃውሞኦም የስምዑ ኣለዉ። እዞም ቆልዑ፣ ደቂ ኣንስትዮን ዝርከብዎም ብዙሖም ዘይተጠቕሱ ኤርትራውያን ዝርከብዎም ስደተኛታት፣ ትካል ስደተኛታት ውድብ ሕቡራት ሃገራት መሰላቶም ክሕልወሎም፣ ከምኡ ድማ ነዊሕ ግዜ ዝወስድን መወዳእትኡ ዘይፍለጥን ናብ ሳልሳይ ውሑስ ሃገር ናይ ምስግጋር መስርሕ ከቀላጥፍን ሕጋዊ ሓገዛትን ክገብረሎም፣ እቲ ትካል ከኣ ከም መብጽዕኡ ጉዳዮም ብቕልጡፍ ክርእየሎምን እዮም ጸዊዖም ዘለዉ። ኣብዚ ዝግበር ዘሎ ተቃውሞታት ብጀካ ኤርትራውያን ስደተኛታት ካብ ሶማል፣ ኢትዮጵያ፣ ሱዳንን ዝመጹ ስደተኛታት እውን ተቃውሞኦም የስምዑ ምህላዎም ተፈሊጡ ኣሎ። እዞም ኣብ ቱኒዝያ ዝርከቡ ኤርትራውያን ዝርከብዎም ስደተኛታት መብዛሕትኦም ካብ ሊብያ ናብ ቱኒዝያ ዝተሰጋገሩ ኮይኖም፣ ብትካል ስደተኛታት ውድብ ሕቡራት ሃገራት ከኣ ናብ ሳልሰይቲ ውሕስቲ ሃገር ክሰጋገሩ እዩ ትጽቢት ዘለዎም። ካልእ ምስ ኤርትራውያን ኤርትራውያን ስደተኛታት ብዝተሓሓዝ ድማ ኣብ ሱዳን ብብዝሒ ኤርትራውያን ስደተኛታት ግዳይ ግፋ ይኾኑ ከም ዘለዉ ካብቲ ዓዲ ይወፅእ ዘሎ ሓበሬታ ኣነጺሩ። ብመሰረት እቲ ዘሎ ሓበሬታ ከዓ እቶም ወረቐት ዘይብሎም ጥራይ ዘይኮነ ወረቐት ዘለዎም እውን ኣደዳ ግፋ ዝኾኑ ኤርትራውያን ከም ዘለዉ፣ ካብ ቤት ማእሰርቲ ክወፁ እንድሕር ኮይኖም ድማ ልዕሊ 100 ዶላር ዝበጽሕ ክፍሊት ይሕተቱ ምህላዎም ተገሊጹ ኣሎ። ሱዳን ዓብዪ ግድብ ሕዳሴ ኢትዮጵያ ሓይሊ ኤሌክትሪክ ከመንጩ ምጅማሩ ኢትዮጵያ ብዕሊ ምሕባራ ዘለዋ ተቃውሞ ገሊጻ። ትማሊ ግብፂ እውን ካብ ግድብ ሕዳሴ ኤሌክትሪክ ክጅምር ምዃኑ ዘለዋ ተቃውሞ ገሊጻ ነይራ እያ። ኣብዚ ሕጂ ሱዳን ኣውፂኣቶ ዘላ መግለጺ ከዓ እቲ ካብ ግድብ ሕዳሴ ኤሌክትሪክ ምምንጫው ምጅማር በይናዊ ስጉምቲ ክትብል እያ ገሊጻቶ ዘላ። ሱዳን ብተወሳኺ ኢትዮጵያ ካብ ግድብ ሕዳሴ ኤሌክትሪክ ክተመንጩ ምጅማራ እቲ ውሳነ በይናዊ ከምኡ ድማ ነቲ ብሰለስቲኦም ወገናት ዝተፈረመ ውዕላት ዝጥሕስ እዩ። ኢትዮጵያ ከዓ ቅድሚ እቲ ስጉምቲ ነቶም ካልኦት ወገናት እኹል ሓበሬታ ክተመሓላልፍ እዩ ነይርዋ። ንኣብነት ክንድዚ ዝበጽሕ ማዩ ካብቲ ግድብ ክወፅእ፣ ናይ ሱዳን ዲጋታት ከዓ እንታይ ቅድመ ምድላዋት ክገብሩ ኣለዎም ምፈለጥና ብምባል ኢትዮጵያ ዝኾነ እኹል ሓበሬታ ከይሃበት ምምንጫው ኤሌክትሪክ ምጅማራ ሱዳን በይናዊ ስጉምቲ ብምባል እያ ብትሪ ተቃዊማቶ ዘላ። ኣብ ርእሰ ከተማ ኬንያ ናይሮቢ ዝነብሩ ኢትዮጵያውያን ንመጭወይቲ ኢትዮጵያዊ ነጋዳይ ብምቅዋም ሰላማዊ ሰልፊ ኣካይዶም። ሳምሶም ተክለ ሚካኤል ቅድሚ 3 ወርሒ ፖሊስ ክኾኑ ከም ዝኽእሉ ብዝተጠርጠሩ ሰባት ቀትሪ ምድሪ ካብ መኪኑ እዩ ተወሲዱ። ንሱ ዛጊት ኣበይ ከም ዘሎ ከም ዘይተፈልጠን ኣብ ኬንያ ዝርከብ ኤምባሲ ኢትዮጵያ ብዛዕባ ሃለዋት እቲ ኢትዮጵያዊ ከዓ ሓበሬታ ክወሃቦ ሓቲቱ ኣሎ። እቲ ኢትዮጵያዊ ነጋዳይ ኣብ ኢንዱስትሪ ነዳድን ጋዝን ከም ዝነጥፍ ዝተገለጸ ኮይኑ ካብ ኣኼባ ወፂኡ እንዳኸደ እንከሎ እዩ መንነቶም ብዘይተፈለጡ ሰባት ተወሲዱ። ኣብቲ እዋን ሳምሶም ኣብ ከተማ ናይሮቢ ክሌል ሻዋ ተባሂሉ ኣብ ዝጽዋዕ ከባቢ ኣብ ማእከል ትራፊክ ጠጠው ኢላ ካብ ዝነበረት መኪንኡ ሲቪል ብዝተኸድኑ ሰባት ብሓይሊ ተደፊኡ ክወፅእን ክዳን ትራፊክ ፖሊስ ብዝተኸድነ ሰብ ከተሓባበሮምን ዘርኢ ምስሊ ተዘርጊሑ ቀኒ ነይሩ። ኣብቲ ኣብ ማሕበራዊ ሚድያ ዝተዘርግሐ ምስሊ ሳምሶም ኣብቲ ከባቢ ንዝነበሩ ሰባት እቲ ኩነታት ብቪድዮ ክቐድሕዎ ክምሕፀን እዩ ይስማዕ። ካብ ሽዑ መዓልቲ ጀሚሩ ድሃዩ ከም ዘይተፈልጠን ኣብ ኢድ መን ኣሎ ዝብል ሓበሬታ ከም ዘይብላን በዓልቲ ቤቱ ቅድሚ ሰሙናት ንማዕከናት ዜና ገሊጻ ምንባራ ዝዝከር እዩ። እቲ ጉዳይ ናብ መደበር ፖሊስ ክሊማን ሪፖርት ዝተገብረ ኮይኑ ሓላፊ እቲ መደበር ፖሊስ ኮማንደር ኣንድሪው ሙቲሪ ክኢላታት ዳይሬክተር ምርመራታት ገበን ይምርምርዎ ከም ዘለዉ ንማዕከናት ዜና እታ ሃገር ሓቢሩ ኣሎ። ኣብ ክልል ኦሮምያ ዞባ ምብራቕ ወለጋ ወረዳ ጊዳ ኣያና ናጌሶን ሆሮና ኣያና ናብ ዝተባህሉ ቀበሌታት ዕጡቓት ብዝፈጸሙ መጥቃዕቲ ሰባት ከም ዝተቐትሉን ገዛውቲ ከም ዝተቓጸሉን ነበርቲ እቲ ከባብን ሰብ መዝን ተዛሪቦም። ኣመሓዳሪ ወረዳ ጊዳ ኣያና ኣዳነ ኣላምረው ኣብ ቀበሌታት ናጌሶን ሃኖን ኣያናን ብዝተፈጸመ መጥቃዕቲ ሰላማውያን ሰባት ከም ዝተቐትሉን መንበሪ ኣባይቲ ከም ዝተቓጸሉን ገሊጹ ኣሎ። ብተወሳኺ ብሰንኪ እቲ ኣብቲ ከባቢ ዘሎ ጸገም ጸጥታ ናብቲ ከባቢ ከይዶም ናይቲ ዝበጽሐ መጠን ጉድኣት ክፈልጡ ከም ዘይከኣሉ ሓቢሩ። ማዕከናት ዜና ዘዘራረብኦም ነበርቲ ብወገኖም በቲ ኣብ ዝሓለፈ ሰሙን ተፈጺሙ ዝተባህለ መጥቃዕቲ ካብ ሸሞንተ ዘይውሕዱ ሰባት ከም ዝተቐትሉ ኣፍሊጦም። ቤት ጽሕፈት ርክባት እቲ ወረዳ ኣብ ፌስቡክ ገጹ ኣብ ዝጠቅዖ ሓበሬታ ነቲ ዝተፈጸመ መጥቃዕቲ ዕጡቓት ብሄር ኣምሓራ ተሓተቲ ገይሩ ነይሩ። እቲ ከባቢ ኣቐዲሙ እውን ናይ ጸላኢ ዞባ እዩ ዝበለ ሓላፊ ምምሕዳርን ጸጥታን እቲ ወረዳ ኣብቲ ከባቢ ኦነግ ሸነን ሕሉፋት ዕጡቓት ኣምሓራን ከም ዝንቀሳቐሱ እዩ ተዛሪቡ። እቲ ኣመሓዳሪ እቶም ሕሉፋት ክብል ዝገለጾም ዕጡቓት ኣምሓራ መን ምዃኖም ካበይ ከም ዝመጹን ዝርዝር መብርሂ ኣይሃበን። ፕሬዚደንት ሩስያ ቭላድሚር ፑቲን ካብ ዩክሬን ክግንጸሉ ብዝደልዩ ዓመፅቲ ዝተታሕዛ ክልተ ክልላት ከም ናጻ ሃገር ኣፍልጦ ሂቡ። ንርእሳ ፒፕልስ ሪፓብሊክ ኦፍ ዶነስክ ኢላ እትጽውዕን ብሉሃንስክ እትፍለጥን ካልእ ክልልን ኣብ ትሕቲ እቶም ካብ 2014 ጀሚሮም ብሩስያ እንዳተሓገዙ ኣንጻር መንግስቲ ዩክሬን ዝዋግኡ ዕጡቓት እየን ዝርከባ። ሩስያ ድማ ወተሃደራታ ኣብተን ክልላት ሰላም ናይ ምኽባር ንጥፈታት ክሰርሑ ኣዚዛ ኣላ። ፕሬዚደንት ዩክሬን ቮሎዲሚር ዜሌንስኪ ሩስያ ኮነ ኢላ ልኡላውነት ዩክሬን ትጥሕስ ኣላ ክብል ከሲሱ ኣሎ። ንሱ ብመንገዲ ቴሌቭዥን ንህዝቡ ኣብ ዘሕለፎ መልእኽቲ ሃገሩ ሰላም ከም እትደሊ ብምግላጽ፣ እንተኾነ ግን ኣይንፈርሕን ኢና ኢሉ። ብተወሳኺ ሃገሩ ካብ መሓዙታ ግሉጽን ውፅኢታውን ሓገዝ ከም ዘድልያ ሓቢሩ ኣሎ። ኣብዚ እዋን ሓቀኛ መሓዛናን መላፍንትናን ከምኡ ድማ ንሩስያ ብቓላት ጥራሕ ምፍርራሕ ክቕጽል ዝደሊ መን ከም ዝኾነን ምፍላጥ ኣድላዪ ኢሉ። ሃገራት ምዕራብ ፑቲን ነተን ብተቃወምቲ ዝተታሕዛ ክልላት ኣፍልጦ ምሃቡ ሰራዊት ሩስያ ብዕሊ ናብ ምብራቓዊ ዩክሬን ክኣትዉ መንገዲ ዝጸርግ እዩ ዝብል ስግኣት ፈጢሩለን ኣሎ። ኣብ ቀረባ ዓመታት ኣብ ክልላት ዶናስክን ሉሃንስክን ንዝነበሩ ብዙሓት ሰባት ናይ ሩስያ ፓስፖርት ከም ዝተዓደሎም ዝተገለጸ ኮይኑ፣ ሩስያ ዜጋታተይ ንምሕላው ብዝብል ሽፋን ሰራዊታ ከተእቱ ከም እትኽእል ምዕራባውያን ይሰግኡ። ድሕሪ እቲ ነተን ክልላት ዝሃቦ ኣፍልጦ ብሶኒ ንኣስታት 1 ሰዓት ኣብ ቴሌቭዥን ሩስያ ዝተዛረበ ፕሬዚደንት ፑቲን፣ ዘመናዊት ዩክሬን ብሶቪየት ሕብረት እያ ተፈጢራ ብምባል፣ ጥንታዊት መሬት ሩስያ ክብል ገሊጽዋ። ብተወሳኺ ኣብ እዋን ምፍራስ ሕብረት ሶቭየት ሃገሩ ከም ዝተወረረት ዝገለጸ ኮይኑ፣ ዩክሬን ኣብ ትሕቲ ባዕዳዊ መግዛእቲ ኣሜሪካ ኣላ ክብል እውን ተዛሪቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።